ክብራትን ክብራንን ተኸታተልትና ክፍልቲ ዓለም ዲሞክራስያዊ ምንቅስቓስ ህዝቢ ትግራይ ደምህት ንኢዲሞክራስያዊ ምሕደራ ኢህወደግ ምቋም ኣብ ልዕሊ ህዝብናን ሃገርናን ፍትሕን ሰናይ ምምሕዳርን ንምንጋዝ ዝቀለሱ መናእሰይ በብ እዋንና ተቐበለ ፖለቲካዊ ወታሃደራውን ኣካላውን ካልኦት ስልጠናታትን ብምሃብ ኣብዞም ዝሓለፉ ናይ ቃልሲ ዓመታት ቁፅርን ብጣዕሚ ብርክት ዝበሉ መናእሰይ እናመረቐ ናብ ነባራት ሰራዊት ከሰልፍ ጸኒሑ እዩ። እቶም መናእሰይ ኣብቲ ማእኸል መሰልጠኒ ብልዑል ዲስፕሊን ብወታሃደራውን ፖለቲካውን ትምህርቲ ተሃኒፆም ስለ ዝወፁ ኣብ ዝተመደብሉ ውድዋዊ ስራሕቲ ህዝባዊ ዕላማት ሓንጊጦም ብሞራል ወነን ብምስራሕ ንውድቦምን ንውፁእ ህዝቦምን ተስፋ ዝህብ ንመራሕቲ ወያነ ኢህወደግ ድማ ዝበርግግ ምንቅስቓስ እናገበሩ መጺኦም እዮም። እዚ ህዝባዊ ሰራዊት እዚ ብልዑል ዲስፕሊን ዝተሃነፀ ብምዃኑ ኣብ ዝገብሮ ፖለቲካውን ወታሃደራውን ምንቅስቓስ ኣብ ውሽጥን ወፃእን ብዝርከብ ውፁእ ህዝብና ልዑል ሞራል እንደገፍ እናረኸበ መጺኡ እዩ። ክፍልቲ ዓለም ደምህት ኣብ ዝሓለፈ ወርሒ ጥቅምቲ 2008 ዓመተ ምህረት ኣሰር ብዝብል ሽም ዝፍለጡ ቁፅሮም ብጣዕሚ ብርክት ዝበሉ መናእሰይ ኣመሪቑ ናብ ነባራት ተጋደልቲ ክፅምበሩ ከም ዝገበረ ኣብ ዝሓለፈ ምድላውና ገሊጽና ነርና። ሰልጠንቲ ዙር ኣሰር ገና ዝተዋህቦም ስልጠና ካብ ክፍሊት ዓሊም ኣጠናቂቖም ከይወፁ ከለዉ ዙርቅያ ዝተሰየሙ ብኣማዒ ዝቝፀሩ መናእሰይ ናብ ክፍሊት ዓሊም ደምህት ከም ዝኣተዉ ኣብ እዋን ገሊጽና ነርና። ሕዚ ድማ ክፍሊት ዓሊም ደምህት ብዘገርም ኩነታት ልዕሊ ማንም እዋን ብብመዓልቱ ንብልሽው ኣሰራርሓ ወያነ ኢህወደግ ተቃዊሞም ብዝመፁ መናእሰይ ኣጥለቕሊቑ ይርከብ። ናብ ውድብ ደሚት ዝመፁ ወገናት ተምሃሮ፣ ምሁራት፣ ሓረስቶት፣ ወታሃደራት ዝነበሩ ብሓፈሻ ድማ ካብ ኩሉ ሕብረተሰብ ካብ መላእ ናይ ሃገርና ብሔር ብሔር ሰባትን ዝተወፃፁ እዮም። ጋዜጠኛታት ደሚት ናብ ክፍሊ ተዓሊም ደሚት ኣብ ዝኸድናሉ እዋን ክፍሊ ተዓሊም ደሚት ብሓይሊ ሰብ ኣዕለቕሊቑ ኢና ረኺብናዮ። ነቶም በብእዋኑ ዝመፁ ሓደሽቲ መናእሰይ ናብ ዕጥቃዊ ቃልሲ ዘምፅኣኩም ምኽንያቱ እንታይ ኢልና ዘተኣካይድናሎም ነርና። ነዚ ብዝምልከት ምድላው ቐጺሉ ክቐርብ እዩ። ሰናይ ጻንሖት። ይምርሻሎ ትጅግና ይስጉማሎ ይምርሻሎ ትጅግና ይዓርዳሎ እንመሰልናይ ህዝቡ ይቃነሳሎ እንመሰልናይ ህዝቡ ሕጅውና ይምርሻሎ ትጅግና ይስጉማሎ ይምርሻሎ ትጅግና ይዓርዳሎ እንመሰልናይ ህዝቡ ይቃነሳሎ እንመሰልናይ ህዝቡ ሕጅውና ዝወረሶ ዕድሪ መትገሊኡ ቆሪረ ደኺመ ዘይፈልጥ እዩ ፀሚዒ እንገልኳ ዘይናቱ ክቃነስ ይመርፅ ንጸላት። ክቡራትን ክቡራንን ተኸታተልቲ ፕሮግራም ቴሌቭዥን መብፅዕ ለካቲት ኣብ ዝሓለፉ ፈነዋና ክፍልቲ ዓለም ደምህት ንብርክት ዝበለ ኣዋርሕ ብፖለቲካውን ወታሃደራውን ኣካላውን ብቕዓቶም ካህንፆም ዝፀንሐ ብኣማይ ዝቝፀሩ ተዓለምቲ ኣመሪቑ ናብ ግንባር ከም ዝወዝዐ ተኸታቲልና ነርና። ብቴሌቭዥን ፕሮግራም መብፅዕ ለካቲት ፈኒና ነርና ተኸታታሊ መደባት። እዞም ብድሕሪ ትሪእዎም ዘለኹም ድማ ንዙር ኣሰር ቦታ ልቆቕልና እንዳበሉ ከሸግርዎም ዝፀኒሖም፣ ምክንያቱ ወፅዓ መሪርዎም ወፅዓን ገፍጊፍዎም ኣብ ልዕሊ ህዝብን ሃገርን ዝበፅሕ ዘሎ ፀገማት ንምእላይ ፖለቲካዊ ቃልሲ ዘይኮነት ዘዋፅእ ዕጥቃዊ ቃልሲ እዩ እቲ እንኮ መፍትሒ ዝብል እምነት ሒዞም ናብ ደምህት ተሰሊፎም ክቃለሱ ኢሎም ስለ ዝመፁ ክፍልቲ ዓለም ደምህት ድማ ብተዓለምቲ ዙር ኣሰር ተታሒዙ ስለ ዝፀንሐ ቦታ ልቆቕልና ክብሉ እዮም ፀኒሖም። ስለዚ ክፍልቲ ዓለም ደምህት ብሓይሊ ሰብ ጎዲሉ ኣይፈልጥን። ኩሉ ግዜ ዓቕሚ ሰቡ ኣዝዩ እናጠንከረ ካብ እዋን ናብ እዋን ኣዝዩ እናማዕበለ ብበዝሒ ሰቡ እናተበራኸተ ዝኸይድ ክፍልቲ ዓለም እዩ። ምናልባት ጸላእትና ብዙሕ ከውር ይኽእሉ ኾኑ፣ ብዛዕባ ደምህት ብዙሕ ነገር ክነዝሑ ይኽእሉ ኾኑ፣ እቲ ሓቂ ግን እዚ እዩ። ክፍልቲ ዓለም ደምህት ሃፍታም እዩ። ውድብ ደምህት ብዓቕሚ ሰቡ ኣዝዩ ዝጠንከረ ኣዝዩ ዝደልደለ ናይ ሰብ ዓቕሚ ጸገም ዘይብሉ ውድብ ከም ዝኾነ ካብ ዝሪኢኹም ክተረጋግፁ ትኽእልኹም። እዞም ቅያ ተሰሚዮም ዘለዉ ተዓለምቲ ድማ ንምረቓዕ ዕለቶም ክበፅሑ ከለዉ እንታይ ዓይነት ዓቕሚ ክጭብጡ ከም ዝኽእሉ ብዙሖም እስካብ ክንደይ ክበፅሕ ከም ዝኽእል ክንደይ ዝኣክል መንእሰይ ክስዕቦም ከም ዝኽእል ኣብቲ ግዜ ምረቓ ይኹን ገና ቅድሚ ምምረቐም እውን እንተኽኢልና ነዚ መደብ እዚ ደጊምና ክነሪኦኩም ክንፍትን ኢና። ምናልባት ንሎሚ ግን ገና ናብ ስፖርትን ናብ ካልእ ናብ ሞራልን እዮም ተዳልዮም ዘለዉ። እቲ ዘርእና ሞራል ስዒብና ክንርአ ኢና። ስፖርቲ ገለ ምንቅስቓሳት እውን ከርኢና እዮም። ኣብ ፖለቲካዊ ትምህርቲ ዝወስድሉ ቦታ እውን ተንቀሳቂስና ክንሪአኩም ክንፍትን ኢና። ስለዚ ምክታልኩም ምሳና ክኸውን ብክብሪ ኢና ንዕድም። ክቡራትን ክቡራናን ሰላም ኣሎ ጅግና ናብ መትከሉ
አሎ ጅግና ጽኑ እሩ አሎ ጅግና ኸም ቀደሙ ዝኸበርኩም ተኸታተልትና ከምቲ ቅድም ኢልና ዝገለጽናዮ እናተኸታተልኩምዎ እትርከቡ ንኢዲሞክራስያዊ ምሕደራ ወያነ ኢህወደግ ምቁዋም ውፁእ ሕዝቦም ካብ መከራን ስቓይን ንምውፃእ ክብሉ ኣብ ዝቐረባ እዋን በረኻ ብምውፃእ ኣብ ጎኒ ውድብ ደሜት ተሰሊፎም ናብ ክፍሊ ተዓሊም ደሜት ኣትዮም ገና ስልጠና ዘይጀመሩ መናእሰይ እዮም። ክቡራት ተኸታተልቲ መደብና ካብ ዝተፈላለዩ ክፋላት ሃገርና ናብ ዝኽፍሊ ተዓሊም ደሜት ዝኣትዉ ተዓለምቲ መናእሰይ ኣብዚ ሕዚ እዋን ስርዓት ወያነ ኢህወደግ ብዝፈጥሮ ዘሎ ኢፍትሓዊ ኣሰራርሓ ኣብ ሃገርና ፍትሒ ዝበሃል ከምዘ የለ ሙስና ብዝኸፍአ መልክዑ ከም ዘስፋሕፍሐ በቲ ሕዚ ተኸሲቱ ዘሎ ድርቂ ምኽንያት ሰብን እንስሳን ብብዝሒ ንጥሜትን ሞትን ተቓሊዖም ከም ዝርከቡ ሃገርና ምስ ምሉእ ተፈጥሮዊ ሃፍታ ህዝባኣዊ ሕሱም ድኽነት ከም ዝርከብን ናይ ስራሕ ዕድል ዝበሃል ከምዘ የለን መንእሰይ ወለዶ ኣብ ሃገሩ ሰሪሑ ከይነብር መነባብርኡ ከይልውጥ በዚ ዘሎ ብልሽኡ ምሕደራ ተማሪሩ ናብ ስደት እንትኸይድ ናይ ሞቱን ካልኦትን ዝተፈላለዩ ሽግራትን ተቓላዓይ ኮይኑ ከም ዝርከብን ካልኦትን ዓበይቲ ጸገማት ኣብ ሃገርና ይረአ ከም ዘሎ ብምግላጽ ነዚ ድማ ናብ ስደት ብምኻድ ወይ ድማ ሸለሊልካ ብምሕላፍ ዘይኮነ ዝፍታሕ ነቲ ዘሎ ኣምባገነን ስርዓት ንምእላይ ብዝግባእ ተቓሊስካ ክሳብ ናይ ህይወት መስዋእቲ ኸፊልካ ኣብ ሃገርና ዲሞክራስያውን ፍትሓውን ስርዓት ንምህናጽ ናብ ዲሞክራስያዊ ምንቅስቓስ ህዝቢ ትግራይ ደሜት ኣቲና ኣለና ክብሉ ሓሳቦም ሂቦም። እሺ፣ እኔ ወደ ትህድን ወይም ወደ ደሜት የመጣውበት ዋና ዓላማ በምሰራበት በነበረበት ኣነ ናብ ደሜት ዝመጻ ኩሉ ምኽንያት ወይ ቀንዲ ዕላማ ይሰርሓሉ ዝነበርኩ ኣብ ውትድና ዓለም እየ ነረ መንግስቲ ሓንቲ ሃገር ንህዝቢ እዩ ዝሰርሕ እምበር ህዝቢ ንምውፃዕ ኣይኮነን። ኣነ ዘገልግሎ ዝነበርኩ መንግስቲ ግን ህዝቢ ምድብዳብን ምጭፍጫፍ እንተዘይኮኑ ንህዝቢ ዝሰርሕ ስርዓት ስለ ዘይረአኹ ኣብ 5 ዓመት ምርጫ ኣብ ዝመጸሉ እዋን ብረት ተዓጢቐ ነቦይን ነደይን ንህዝበይን ናይ ምድብዳብን ምስቓይን ስራሕ ስለ ዝኾነ እዚ ድማ ብታሪክ ይኹን ብእግዚኣብሔር ዝፍቶ ስለ ዘይኮነ ካብ ናይ ታሪክ ተሓታትነት ንምድሓን ነዚ ኣሸባሪ ዝኾነ መንግስቲ ካብ ምድጋፍ ንህዝበይ ክቃለሰለኒ ኢለ ናብ ደሚት ተጸንቢረ ለህዝቢ መታገል ኣለብን ብዬ ወደ ደሚት ተቀላቅያለሁ። ኣሁን እዛ ስርዓቱን በጣም የተባላሽ ማለት ነው። እቲ ስርዓት ብጣዕሚ ተባላሽ እዩ ዘሎ። ኣብዚ ሕዚ እዋን ኣብ ዓበይቲ ይኹን ኣብ ንኣሽቱ ኣብ ሓረስታ ይኹን ኣብ ነጋዴ ብጣዕሚ ሽግር ስለ ዘሎ እዩ ናብዚ መጺና ዘለና። ወደዚ ምንቀላቀል ይኹንበት ማለት ነው። ወደ 15 ዓመት ተመሪ ኣለሁ። ያ የተማርኩት ውጤት ናብ 15 ዓመት ዝኸውን ተማሂር ኣለኹ። እቲ ዝተማሃርኮ ውፅኢት ግን ዜሮ ኮይኑ መጨረሻው ዜሮ ኾነ። ኣሎ ጅግና ናመትከል ኣሎ ጅግና ጽኑ እርዱ ኣሎ ጅግና ኸም ቀደሙ ኣሎ ጅግና ናመትከል ኣሎ ጅግና ጽኑ እርዱ ኣሎ ጅግና ኸም ቀደሙ ይምርሻሎ ትጅግና ይስጉማሎ ይምርሻሎ ትጅግና ይዓርዳሎ እንመሰልናይ ህዝቡ ይቃነሳሎ ክቡራትን ክቡራንን ገና ሕዚ እውን ኣብ ሰሙን እዚ ካብ ዝተፈላለዩ ክፋላት ሃገርና ብኣማይ ዝቝፀሩ ሰልጠንቲ ናብቲ መሰልጠኒ ማእኸል ናኣተዉ ከም ዝርከቡ ጸብጻባት ክፍሊ ተዓሊም ደሚት የመላኽቱ። ዝወረሶ ሕድሪ መትገል እዩ ቆሪረ ደኺመ ዘይፈልጥ እዩ ፀሚዒ ግዕን
ገልኳ ዘይናቱ ዝኸበርኩም ተዓዘብትና እስኪ ሕዚ ድማ ብዛዕባ ኩነታት ሃገርና ኣመልኪቶም እቶም መናእሰይ ዝሃብዎ ሓሳብ ንከታተል። ፍትሕ ስሙ እናቀዋል ፍትሒ ሽሙ ንፈልጦ ኢና። ፍትሒ እንትበሃል ማለት እዩ። ፍትሒ ፍትሒ ይበሃል እዩ። ኣብ መሬት ግን ፍትሒ ዝበሃል የለን። ኣብ ኢዶም ጥራሕ እዩ ዘሎ። ንሕና ግን ፍትሒ ብዓይን እናርእናዮ ኣይንፈልጥን። ኣብ ግብሪ እውን ውዒሉ ኣይፈልጥን። ፍትሒ ኣለና፣ ዲሞክራሲ ኣለና ይበሃል እዩ። እቲ ዲሞክራሲ ዝበሃል የለን። ጓል ኣንስተይቲ ኮነ ካልእ ብፌደራልን ብፖሊስን ክድብደብ እዩ ዝውዕል ወዲ ሰብ። ኣነ ንባዕለይ ዘጋጠመኒ ነገር ኣሎ። ሓድ ሓደ እዋን ጓል ኣንስተይቲ ኣይትውቃዕን የብላ የን ደቂ ኣንስትዮ። ንሕና ንረኽቦ ግን ብፌደራል ንውቃዕ ሰዓት ሕላፍ ተረኺብካ ተባሂልካ ትውቃዕ ኣብታ ትነብረላ ሃገርካ ማለት እየ። ዲሞክራሲ ኣሎ ፍትሒ ኣሎ ይበሃል። እዚ ግን ሓሶት እዩ፣ ኣብ ኢዶም እዩ። ኣብ ፍትሒ ከይድካ ብትሓተሉ እውን የለን። ናይ ሸሒንተ ዘይብልካ እናተበደልካ እናሃለኻ እቲ በዳሊ እዩ ዝሓልፈሉ። ንስኻ ምዝ ተዛሪብካ ኣየዋፀካን ናብ ቢሮ ተፀዊዕካ ይትረፍካ እንታይ ክገብረልካ እዩ ትበሃል። ንሱ ግን ናይ ሻህ ተቐቢሉ እዩ። ንስኻ እንተዘይብልካ ግን ተኣቱ ተበዳል እናሃለኻ፣ ተዘራፍ እናሃለኻ፣ ትውቃዕ እናሃለኻ፣ ተዘሪፈ እንተይልካ ንስኻ ኢኻ ዘሪፍካ ተባሂልካ ተኣቱ ማለት እዩ። ቆቦትኻ ፍታሕ፣ ጫማኻ ምልቕ ተባሂልካ ኢኻ ተኣቱ እምበር መልሲ ክትህብ እኳ ዕድል የብልካን። ኣብ ሕጊ መፂኻ ብጣዕሚ ኣሸጋሪ ኩነታት እዩ ዘሎ። ሰብ ቀቲልካ ብገንዘብካ ኣይቀተልን ተባሂልካ ኢኻ ትወፅእ ተብለ ትገባ ኣሎ ማለት ነው። ቆቶን ፍታ ጫማ ነውልቅ ተብለንም ትገባ እንጂ መልሲ እንኳን ልትሰጠው እድል የለን። ብዙ በዛ በህግ ላይ የመጣ በጣም አስቸጋሪን ያለ ሰው ጎድላ አልገደለም ተብለንም ትወጣ በብር ማለት ነው። ቃኒ በጣም የሚገርመኝ እኮ ይሄ አባባላቸው እኮ ነው። አነ ዝገርመን እኮ እዚ ኣባህልኦም እዚ እዩ። ሕሰብ ሞ ሃገር ማለት እኮ በቃ ኢትዮጵያ ማለት እኮ እያ። ናይ ኣፍሪካ ናይ ናፅነት ተምሳሌት እያ። ወዲ ሰብ ዝተረኽበላ እያ። ካብ ናይ ወፃኢ ወረርቲ ናፃ ዝኾነት ሃገር እያ ኢትዮጵያ። ግን ኣብ ሃገርካ ክትሰርሕ እኮ ይቕልካ። ኣብ ሃገርካ እናሰራሕኻ ምንባር እኮ ኩርዓት እዩ። ኣብ ካልእ ባዕዲ ሃገር ከይድካ እንትትሰርሕ ክንደይ ምንግልታ ኣሎ። ስደት ማለት ብጣዕሚ መከራ እዩ። ግን እቲ ናይቲ ስርዓት ጨቋንን ዓፋንን ብምዃኑ ስእነት ስራሕ ስለ ዘሎ እዩ። ንሰብ እኮ ስራሕ እዩ ዘንብሮ። ስራሕ እኮ ክብሪ እዩ። ስራሕ እንተሲኢንካ ኢኻ መመሓዳደሪ እንተሲኢንካ ኢኻ ናብ ካልእ ነገር እትሓስብ፣ ናብ ከምዚ ዓይነት ነገር እትመጽእ። ኣብዚ ሕዚ ግዜ ዕጥቃዊ ቃልሲ ምክያድ ማለት ከምቲ ካልእ ሰብ ዝሓስቦ ድሕረት ክኸውን ይኽእል እዩ። ግን መማረፂ እዩ። ምንም ክትገብር ኣይትኽእልን። ካልእ መማረፂ የለን። ኢትዮጵያዊ እኮ ሰራሕተኛ ጻዕራም ምዃኑ እዩ ዝፍለጥ። ናይ ስራሕ ዕድል ስለ ዘየለ ግን ሰብ ብፍላይ መንእሰይ ብጣዕሚ እዩ ከፊእዎ ዘሎ ኣብዚ ሕዚ ሰዓት። በሃገራችን ያለ ድርቅ ድርቅ ከድሮ ጀምሮና ኣለ ኣሁን ማ ጅመ ተፈጥሮን ኣብዚ ሕዚ እዋን ተፈጢሩ ዘሎ ድርቂ ናይ ተፈጥሮ ድርቂ ኣሎ፣ ሰብ ዝሰርሖ ድርቂ ኣሎ። እቲ ድርቂ ንድኻ እዩ ዝጎድእ እምበር ንዕኡ ይጠቕሞ እዩ። ሓደ ለሚኑ ንኣባላት ክብሮም ንምዕባይ ድርቂ ንዖም ጠቓሚ እዩ። ካብ ወፃኢ ለሚኑ ዘምፅኦ ንዕኡ እዩ ዝጠቕሞ። እንታይ ሂቡ ካብ 100% ሓንቲ ጥራሕ ሒዙ ከውጪ ይመጣ ከሆነ ይመጣ ለሱ ነው የሚጠቅሞ። አሁን ከሞቶ 1% ከሰጠ ነው ማለት ነው። በኢትዮጵያ ስራ አጥነት አው ኢትዮጵያ ስነ ስራሕ ብዝለዓለ ደረጃ ምስፍሕፍሑ እዚ ግልጽ እዩ። ብዙሕ ግዜ ይንገር ነይሩ እዩ። እዚ እንታይ እዩ ኣብ ውሽጢ ኢትዮጵያ ዝስራሕ ስራሕ ጠፊኡ እዩ ማለት ዘይኮነ ናይ ግድን ሓደ ሰብ ስራሕ ክረክብ እንተደልዩ ሓረስታይ ይኹን ነጋዳይ ይኹን ዝኾነ ሰብ ስራሕ ክረክብ ዝኽእል ናይ ወያነ ደጋፊ፣ ናይ ወያነ ሓጋዚ፣ ናይቲ ፓርቲ ሓጋዚ እንተኾይኑ እዩ ወይ ድማ ናይቶም ሰበስልጣን ኩነታት ዝምድና ከምቲ ሰብ እዩ ንሰብ መድሓኒቱ ዝበሃል ስራሕ ንኽትሕዝ እንተተደልዩ ሰብ የድልየካ እዩ። ተምሃርካ ኣይተምሃርካ ግን ዋጋ የብሉን። እሱ ኣይኮነን ዝረአ። እዚ ሰብ እዚ ነቲ ውድብ እንታይ ዓይነት ኣረኣያ እዩ ዘለዎ? ንመንግስቲ እንታይ ዓይነት ኣመላኽታ ኣለዎ? ንህወደግ እንታይ ዓይነት ኣመላኽታ ኣለዎ? መን ሰብ ኣለዎ? መን ዘመድ የብሉን ዝብል እዩ ዝረአ እምበር ዝተምሃረ እዩ ከምዚ እዩ ዝበሃል ተሪፍ እዩ። ከምዚ ብዝተለዓለ ብዙሕ መንእሰይ ናብ ስደት ናብ ካልእ ህይወቱ ናይ ምጥፋእ ዝተፈላለየ ውሳነታት ይውስን እዩ። እዚ ካብ ምንታይ ዝተበገሰ እዩ? ስራሕ ካብ ምስኣን እዩ። ዝተምሃረ ተማሂሩ ውፅኢቱ እንተዘይረኺቡ ናቱ ምምሃር ትርጉም ዘየብሉ እንተኾይኑ ናይ ግድን መማረፂ የብሉን ምስዳድ እዩ። ተሰዲዱ ብባሕሪ ይውሰድ በቃ ኣብ ወፃኢ ወፂኡ እውን ዝተፈላለየ ስቃይ ይበፅሑ ማለት እዩ። እንደዛ የተለያየ ስቃይ ይደርስበታል ማለት ነው። አላት የምላክ ዳንካ ሰማያያት
ማስተላልፎ መልእክት ለውጣቱ ወይም ደግሞ ከነጋ መከላከያ የነበሩ ጓደኞቼ አይነን መናእሰይ ዘመሐላልፎ መልእክቲ አምክልኻል ንሳይ ዝነበሩ ዘመሐላልፎ መልእክቲ ንዓይ ሓዊስካ ብዙሕ ሕማቕ ስራሕቲ ሰሪሕና ኢና ናይ ታሪክ ተሓተቲ ካብ ምዃን ነዚ ኩሉ ገዲፍና ምስ ህዝብና ኮይና እንትንቃለስ ጽቡቕ እዩ ብርግጽ ወያነ ብዛዕባ ደሚት ጽቡቕ ነገር ኣይዛረብን ኣነ ብኡ እናሃለኹ ደሚት ንሓደ ብሄር ወይ ንትግራይ ጥራይ እዩ ዝቃለስ ናይ በዓል ብሄር ሒዙ እዩ ዝቃለስ እናበለ ብዙሕ ይብል እዩ ይወርር እዩ እዩ ዝበሃል እዚ ግን ብጭቡጥ ኣብ ውሽጢ ኣትየ ርእየዮ እየ
እቲ ኩሉ ዝውራሕ ሓሰት ምዃኑ ርእዩ እየ። ንናጽነትን ንሓንቲ ኢትዮጵያን ዝቃለስ ውድብ እዩ። ነታ ትኽክለኛ ዴሞክራሲ እትበሃል ሓቀኛ ትርጉም ሒዙ ዝቃለስ እዩ። ሚታገል ድርጅት መሆኑን ኣረጋግጠላቸዋለሁ። እኔም በሰፊዩ ኣይቼ ዲሞክራሲ ማለት ትኽክለኛዋን ይዞ የሚጓዝ ስለሆነ እና ለማየውን ለታሪክ ተጠያቂ ለምትሆኑ ለመንግስቱ ላይ ያላችሁ መንግስት መውደቁ አይቀርም፣ ይቆይ ይደር ምን ይላል መውደቁ አይቀርም። በኋላ የታሪክ ተጠያቂ ከምትሆኑ እንደኔ በነጻነት ወደ ትህዲን መጣችሁ በተታገሉና ለህዝባችሁ ህዝባችሁን ነጻ በተታወጡ ጥሩ ነው እላለሁ። በመጨረሻ ላይ ማስተላልፎ አመጨረሽታ ዘመሐላልፎ መልእክቲ ንዕርኽተይ መላ ህዝብ ኢትዮጵያ መጽዩ አብዚ ምሳናን ተዝጋደል እቶም አቡ ዘሎ አቡ ተጨማሊቆም ካብ ዝነብሩ ዘይረብሕ መንግስት ካብ ዝመርሖም አብ ደምህት መጽዮም እንተዝቃሎ ሲለ መልእክቲ የመሐላልፎ ደምህት መጥቶ ቢታጎል ከኛ ጋር ነው የሚያስተላልፍላችሁ መልእክ ጨርሻለሁ። በመጀመሪያ እኔ ወደ እንደዚህ አንተ እኔ በቃ ዝም ብሎ አላማ የሌለው ህይወት የዘፈቀደ ህይወት ነበር ምመራው ዘ ማለት ነው። መጀመሪያ አነ በሐውሪ ዕላማ ዘይብሉ ህይወት እየዝመርሕ ነይረ። ንምንታይ ተመሪቐ ስራሕ ድሕር ምስኣነይ ስቕ ኢለ እየ ቦዘነ ነይረ ክብል ይኽእል። ቦዘኔ ማለት ንሶም ከም ዝገልጽዎ ሓደገኛ ቦዘኔ ኢሎም እዮም ዝገልጽዎ። እቲ ሰብ ከምኡ እዩ ዝበሃል። ምንም ክትገብር ኣይትኽእልን፣ ኣማራፅ ስለ ዘየብሉ እዩ። ስለዚ ኣነ እውን ከምኡ ነይረ ማለት እዩ። ካብ ሓደ ናብ ሓደ እናተዛወርኩ እየ ዝናብር ነይረ ማለት እዩ። ግዜይን ሰዓተይን ስቕ ኢለ እየ ዘበኹነ ነይረ ማለት እዩ። ስለዚ ካብ ከምዚ ዝበለ ህይወት ወፂኻ ናብ ዕላማ ዘለዎ ህይወት ምምራሕ ማለት ብጣዕሚ ዓብዪ ቦታ ዝውሃቦ ዓብዪ ትርጉም እዩ ዘለዎ። ኣነ ሕዚ ናብዚ መጽየ ዕላማ ዘለዎ ህይወት እናመራሕኹ እየ። ዕላማ እንትበሃል ድማ ናይ ግለይ ዕላማ ዘይኮነ ናይ መላእ ህዝቢ ኢትዮጵያ ዕላማ ማለት እዩ። ናይ ውፃዓት ህዝብታት ዕላማ ክስካብ ህይወት ንምኽፋል ኣነ ድልው እየ። በዚ ድማ ኣነ ብጣዕሚ ሕጉስ እየ። ካልእ ዘመሓላልፎ መልእኽቲ ንህዝቢ ኢትዮጵያ ብፍላይ ድማ ንመንእሰይ ወለዶ መንእሰይ ንሓንቲ ሃገር ናይ ምቕያር ክእለት ምቕያር ማለት ንላዕሊ ምቕያር ኣሎ ንታሕቲ ምቕያር ኣሎ ንምጥፋእ ይኽእል ንኸልምዕ እውን ይኽእል እዩ። መንእሰይ ብጣዕሚ ዓብዪ ዝኾነ ናይ ተፈጥሮ ሓይሊ ኣለዎ ናይ ሕብረተሰብ ክፋል ስለ ዝኾነ ታቱ ሓይሊ ያንደነ ሃገር የመቀየር ሲባል ወደ ታች መቀየር አለ ወደ ላይ መቀየር አለ። ማጥፋትም ይችላል ማልማትም ይችላል። ወጣት በጣም ትልቅ የሆነ ኃይል ተፈጥሯዊ ኃይል ያለው የህብረተሰብ ክፍል ስለሆነ እኔ ለወጣቶቹ እኔ የማስተላልፈው መልእክት በየቦታው በዝኗል። እንደኔ እንደነበርኩት በቃ መውጫ አጥቶ ግማሹ ወደ በረሃው ይሄዳል ወደ ስደቱ ህይወቱ እዛው ሲናይ ላይ ይቀራል ወይ ደግሞ ሌላ ሌላ ቦታ ላይ ይቀራል። ግማሹ በባህር ሄዶ የአሳ እራት ነው የሚሆነው ያለው ማለት ነው። ግማሹ የአይስ ኢትዮጵያ በጣም ያሳዝን ነገር ነው። እንግዲህ አሳ ኢትዮጵያ በታሪኳ እንደዚህ አይነት ነገር አጋጥሞ አይታቅምኛ በሰይፍ የሰው ልጅ እንደዚህ እንደ በሬ እንደ በግ ሲታረድ እኛ በጣም ለመጀመሪያ ጊዜያችን ነው በኢትዮጵያ ታሪክ ውስጥ ማለት ነው። እንደዚህ እየሆነ ነው ያለው። ግማሹ ደግሞ በቃ ዝም ብሎ እዛው አልባሌ ቦታ መጠጥ ቤት፣ ጫት ቤት፣ ሲሻ ቤት በየቦታው በየጎደናው ነው ያለው። እና እንደዚህ አይነት አላማ ቢስ ከሆነ ህይወት ወደ ትሂደን ደግሞ ድርጅት እንደ ድርጅት ማለት ነው ለአንዲትና ዴሞክራሲያዊት ኢትዮጵያ የሚታገል የብሔርተኝነት ስሜት የሌለው ለአንድ ሀገር የሚታገል ድርጅት በጣም ሰላማዊ በጣም ዲሞክራሲያዊ ድርጅት መሆኑን አውቀው የወያኔ ኢህአዴግ ስርዓት የሚለውን አመለካከት አስተሳሰብ ይሄን ነገር ሳይሰሙ የድርጅቱን ፕሮግራም ድርጅቱ በጣም ጥሩ ድርጅት ፍትሃዊ ድርጅት መሆኑን አውቀው ከዛ ስርዓት ከዛ ልባሌ ቦታዎች ከመዋል መውጫ ቀዳዳት አግኝተው እንደኛ ፈላልገው ወደዚህ መጥተው ከኛ ጋር ተቀላቅለው ይህን ስርዓት ከመደምሰስ እንደሚቻል እንዳለባቸውም በቃ እኔ ማስተላለፍ ንፈልገው። እምበኣርከስ ክቡራትን ክቡራንን ተኸታተልቲ መደብና ክፍልቲ ዓለም ደምህት ካብ ግዜ ናብ ግዜ ናብ ውድብ ደምህት ዝኣትዉ ብሰልጠንቲ መናእሰይ መሊኡ ይርከብ። ንሕና ጋዜጠኛታት ደምህት ኣብቲ ቦታ ተረኺብና ነቲ ኩነታት ተኸታቲልና ብዝተወሰነ መልክዑ ናባኹም ናብቲ ዓዘብትና ሕፅር ኣቢልና ኢና ክነቕርበልኩም ጸኒሕና።
نلومي زنبرنا مدام بارنا زي ختكاتر وصنحكم يمثل نيرو عبقى سألي بخال اتحستو خساب نرخب سلام. نزاو حابي هابو سلا هابو فغري كلو تكبرين ماما ماما زاو حابي سروي زابا ماما ماما كي تلمن تمايروبا ماما ماما فغران كبرن بانهابا ماما ستيكو لك ماما ولا لتكبرن هابا يدبا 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 ولا قطري بتمشى ولا صحاي بتاوري ولا قيح بتاوين يتكايو زيت تكا براين زيت تكا براين زيت تكا براين زاو حبي زاو كيت لمن كيت لمن كيت لمن زيت تكا زيت تكا وزانو وزادو زاو حابيت هيوت بعلا صباحيبا كيتلم تمايروبا وزادو زاو حابيت هيوت بعلا صباحيبا كيتلم تمايروبا سلام لسو على النات عالم لماما فكر لسو على النات عالم لماما كبر لسو على النات عالم لماما النات عالم مسك فكر لانشيو لنا يقبا يقبات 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 ولا قطري بتمشي ولا صحاي بتاوري ولا قيح بتاوين يتكاي زيت تكا براين زيت تكا براين زيت تكا براين زاو حبيب سوي زاو كيت لمن كيت لمن كيت لمن وزن زيت تكا وزن زيت تكا وزن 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 ماما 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 ولا قطري بتمشت ولا صحاي بتاوري ولا قيح بتاوين يتكاي زيت تكا راين زيت تكا راين زيت تكا راين ساو حبيس ساو كيت لمن كيت لمن زيت تكا زيت تكا وزن زيت تكا وزن وزن